ሰላም ዝኸበርኩም ሰማዕትና፣ ሕጂ እውን ዕዉት ቻምፒዮን 2023 ኣብ ዓበይትን ትሕቲ 23 ዓመትን ሚልክያስ ማእከለ ምሳና ኣሎ። ፈለማ ሚልክያስ ማእከለ እንቋዕ ሓጎሰካ። ሓጎስ ኩላትና። ሕራይ ሚልክያስ፣ ኣቐዲምካ ንናይ ግዜ ውድድር ቻምፒዮን ከም ትኸውን ብ56 ካልኢት መሪሕኻ ኢኻ ካብ ብጾትካ ኣቲኻ። ከመይ ነይሩ ውድድር? ብመጀመርታ ጽቡቕ ውድድር እዩ ነይሩ። ሎማዓንቲ ምሳይ ድኸይድ እዩ ነይሩ። ፍላትን ቁልቁልን ናይ ምዃኑ ምስቲ ደለኒ ናይ ሚዛን ከዓ ማለት እዩ። ካብ ቁልቁል ሓጋዚ ስለ ዝኾነ ጽቡቕ ነይሩ ውድድር። እቲ ውድድር ግን ኣነ ኣይኮንኩን ተጻዊተ እየ ድብል ክብል ማለት ብዙሕ ድጻዓርኩሉ ኣብነት የብለይን። ደቂ ጋንታ እዮም ጀሚራ ክሳብ ትውዳእ ሓጊዞምኒ ማለት እዩ። ብናቶም ብቕዓት እየ ክኸይድ ውዒለ ማለት ኩሎም ኣብኣ ደለዉ ፍታ ጋንታ ደለዉ ማለት እዩ። ኣባልታ ጋንታን ኣሰልጠንትን ብናቶም መሪሕነትን ብናቶም ምኽርን እየ ክኸይድ ውዒለ። ጽቡቕ ከዓ ገይሮምለይ ደቂ ጋንታይ ማለት እዩ። ሳልኦም እየ ተዓዊተ ማለት እዩ። እሶም እንተዘይህልውስ ክዕወተሉ ደለኒ ተኽእሎስ ጸቢብ እዩ ነይሩ ማለት እዩ። ሕራይ ሚልክያስ፣ ኣብዚ ዝተኻየደ ውድድር መበል 100 ዓመት ምምስራት ካቴድራለ ፍሊት ዋንጫ እውን ተወሳኺ ነይራ። ኣብኡ ዝኾነ ይኹን ናይ ነጥቢ ምምዝጋብ ኣይተርእን ኢኻ ነይርካ። ነታ ናይ ክብሪ ሻምፒዮን ንምዕቃብ ጥራሕ ዲኻ ትሰርሕ ነይርካ? እወ፣ ከምኡ ነይሩ፣ ግን እወ፣ ንእግረ መንገደይ ከዓ ክዕወተላ ሓሲበ ነይረ እየ። ግን ኩሉ ከምቲ ዝሓሰብካዮ ከዓ ኣይኮነልካን እዩ ማለት እዩ። ሎሚ ስዕር ጽባሕ ትሰዓር እዩ። ኩሉ ግዜ ከዓ ዓወት ስለ ዘየለ ሪዛልት ኣየምጻኹን ማለት እዩ። ኣብዛ ናይ ዝተኻየደት ናይ ካቴድራል እታ መድረኽ ማለት እዩ። 56 ካልኢት ድሒሩ ካባኻ ዝነበረ ሄብሮን ብርሃነ ምሳኻ ይውዒሉ ፍታ ግሩፕ የስግአካ ዶ ነይሩ? ካብ መን ቀንዲ ተጻብኦ ከይገጥመካ ትፈርሕ ነይርካ? እወ፣ ክሳብቶም ደቂ ጋንታይ ዝነበሩሉ ማለት ሲ ንዓይ ሳፖርት ገብሩኒ ብምማሮም ወላ ሓንቲ ዝተጨነቕኩሉ ኣብነት ኣይነበረንን። 100% ብኦም ስለ ዝተኣማመን ማለት እዩ። ዋላ ኣብዚ ሕጂ ግዜ ዘለዎ ብቕዓት ሃይ ከይዱ ስለ ዘሎስ ዳርጋ ጥርዚ ክትብሎ ትኽእል ኢኻ። ማራ ጽቡቕ ስለ ዘለዎስ ወላ ሓንቲ ማለት ጸቕጢ ኣይገበርኩ ማለት እዩ። ግን በንጻሩ ከዓ ብጫ ማልያ ሒዝካ ማለት ቀሊል ነገር ኣይኮነን። ከይደቀስካ ተሓድረሉ ግዜ ኣሎ ማለት እዩ። ክሳብቶም ደቂ ጋንታይ ክሓገዙኒ ሲ ብዙሕ ጸቕጢ ይገበርኩ ማለት እዩ። ኣብኦም እየ ተኣማሚነ ነይረ። ተዓዋቲ ሻምፒዮን 2023 ኮይንካ ኣለኻ። መጻኢ መደብካ ከመይ እዩ? ገና ጁኒየር ተቐዳዳማይ ወዲ 18 ዓመት ኢኻ ዘለኻ። ኣብ ዝመጽእ ዓመት ወርሒ 1 ናብ ኣንደር 23 ትሕቲ 23 ዓመት ክትሰግር ኢኻ። ከመይ ይመስል መጻኢ መደባትካ ምስ ሃገራዊት ጋንታ፣ ምስ ጋንታኻ? እወ፣ ነዚ ኣምጸዮ ዘለኹ ብቕዓት ሒዘ ኢለ ክዛነ ማለት ኣይኮነን። እኳ ደኣ ብላዕሊ መሊሰ ይምልአሉ ክውስኸሉ ንብቕዓተይ ማለት እዩ። ካብ ጁኒየር ናብ ኣንደር 23 ኣትየ ክትብል ከለኻ ዋላ እውን እቶም መወዳደርትኻ ብርቱዓት እዮም። ዋላ እውን ኣብ ዝመጽእ ውድድር ኣብ ዓመት ሓንሳብ ዳ ተካየድ እታ ቻምፒዮን ኤርትራ እምበር ብዙሕ ዕድል ስለ ዘለዋ ኣብኣ ከዓ ንኽዕወት ኢለስ ብዙሕ ዝድቅሰሉ ኣብነት የብለይን ማለት እዩ። ካብ እዛ ድሕሪ ቻምፒዮን ኣትሒዘ ማለት እዩ። ሚልክያስ ማእከለ ከም ናይ ቅጽበታዊ ውድድር እንዲኻ ትፍለጥ። ኣብ ሰዓት እዚ ግን ዋላ እውን ኣብ ኩሉ ዝቐንኻዮ ብቕዓት ኣብ ኩሉ ከም ተድምዕ እውን ርኢናካ ኣለና። ቀንዲ ጸቒጥካ ሕጂ ኣብ ምንታይ ኢኻ ክትሰርሕ? ከም ምድላው ጽቡቕ ምድላው ስለ ዝገበርና ኢና ተዓቐብ ድዩ ዋላ እውን እቲ ኩሉ ነገር ክገብሮ ክኢለ ማለት እዩ። ዋላ እውን ደኣ ፊልደይ ስፕሪንት ይኹን እምበር ብዙሕ ምድላዋት ጌርና ኢና። ሳምሶም ብዝሃበና ትሬን ድዩ ዋላ እውን ንሱ ሰልቺኒ ከይበለ ክድቅስ ከይበለ ንጎ ተሲኡ እንዳተኸታተለ ማይና መግብና ሒዙ እዩ ብመኪና ምሳና ከይድ ቀኒ ማለት እዩ። እወ፣ እቲ ፊልደይ እኳ ስፕሪንት 1000 ግዜ እኳ ደኣ እተኾነ ክትመሓየሽ ኣለካ ኢሉ ስለ ብዙሕ ግዜ ደስርሓኒ ሳምሶም። ሳላ ሳሚ በቲ ደስርሓኒ ትሬን ማለት እዩ። ዓቐብ ድዩ ዋላ እውን ጎልጎል ኮሮኖ ዋላ እንኳ ኣይዝውርን ኢለ ሓስብ እንተነበርኩ የስርሓኒ ስለ ነበረ ማለት እዩ። ክዝውር ክኢለ ማለት እዩ። ሳላ ሳሚ ከዓ ብዙሕ ብቕዓት ቀይረ ማለት እዩ። በዚ ወገን እዚ ከየመስገንኩ ወደ ይሓልፍ ዓቢ ሰብ ንዓይ ማለት እዩ ሳምሶም ሰሎሙን ማለት እዩ። ኣብዚ ግዜ እዚ ብዙሓት ደገፍቲ ጥሪኻ ኣለኻ። ተዓዋቲ ሻምፒዮን 2023 ኮይንካ ኣለኻ። እዛ ዋንጫ ንመን ኢኻ ተወፍያ? እወ፣ ብመጀመርታ ነቶም ቲፎዞይ ከየመስገንኩዎም ክሓልፍ ኣይደልን። ሙሉእ መዓልቲ እዮም ሆ ክብሉኒ ዝውዕሉ። ዋላ እውን ሆ ተሓለፈ እኹል እዩ። ዋላ እውን እቲ ሰብ መጺኡ ጸሓይ ከየበለ ኣብዚኣ ኮፍ ኢሉ ንዓኻ ንኽርእየካ ማለት እዩ። በዚ ኣጋጣሚ እዚ ከየመስገንኩዎም ክሓልፍ ኣይደልን። እዛ ናይ ሎሚ 2023 ቻምፒዮን ዞባ ማእከል ዓወተይ ከዓ ንነፍስሄር ኣደይ ወላዲተይ መብራት ወልደስምኦን ከወፍያ ይደሊ ማለት እዩ። ንሕና እውን ሚልክያስ ማእከለ ናይ ብሓቂ ምሉእ ስድራ ቤትካ ኣብ ጎንኻ ኣብ ዝኾነ ውድድር ተፈልዮም ርኢናዮም ኣይንፈልጥ ኢና። ደቂ ኣንስትዮ ኣሕዋትካ ከም ኣዋልድ ወይ ከም ደቂ ኣንስትዮ ኣብ ገዛ ኮፍ ከይበላ፣ ወላዲኻ፣ ሰብኣይ ሓፍትኻ ሄኖክ፣ ካልኦት ደገፍትኻን ቤተሰብካን ብምሉኦም ኣብ ጎንኻ እዮም። ንሪኦም ኢና መዓልታዊ ኣብ ትግበር ውድድር እሞ ናይ ብሓቂ ከምቲ ንስኻ ትካይዶ ውድድር ከምቲ እሶም ዝደልይዎ እውን ብዓወት ስለ ትድብሶም እንቋዕ ሓጎሶም ክንብሎም ንደሊ። በዚ ኣጋጣሚ እዚ ሚልክያስ ማእከለ መወዳእታ ትብሎ ተሎ ዕድል ክንበካ። ነዞም ሕጂ ዝጠቐስካዮም ስድራ ቤተይ ድዩ ዋላ ንሄኖክ ማለት እዩ፣ ንኸመስግኖም ድዩ ዋላ እውን ጽቡቕ ንኽዛረበሎም ቃላት ክሓጽረኒ ማለት እዩ። ቴንክ ዩ ጥራይ ክብሎም ዝኽእል ማለት መግለጺ ዘይብሉ። ዕዉት ጁኒየር ተቐዳደምቲ ውልዶ ተቐዳዳማይ ኤስሮም ተስፋይ ምሳና ኣሎ። ኤስሮም ተስፋይ ካብ ግዜ ናብ ግዜ ብቕዓቱ እንዳመጸ ዝመጽእ ዘሎ ተቐዳዳማይ እዩ። ውልዶ ተቐዳዳማይ ከም ምዃኑ ምስ ጋንታ ኤሪትል ተሰሊፉ ዝጻወት ዘሎ ተቐዳዳማይ፣ ብፍላይ ኣብ ናይ ግዜ ናይ ክሮኖሜተር ውድድር እውን ሰናፍ ኣይኮነን። ኣብዚ ናይ ሎሚ ዓመት ቻምፒዮን ቅድም ሽለታ ዞባ ማእከል እውን ብውህሉል ግዜ ተዓዋቲ ኮይኑ ቻምፒዮን ኮይኑ ኣሎ። ሕራይ ኤስሮም፣ እንቋዕ ሓጎሰካ። ሓጎስ ኩላና ይኹን። ቀጺለ ብዚ ፈደረሽን ዝተሰርዓልና ጽቡቕ ጸወታታት ንፈደረሽን ዞባ ማእከል ከመስግኖም ደሊ። ኣብዚ ጸወታ እዚ ጽቡቕ ዓወት ከመዝግብ ክኢላ ማለት እዩ። ቀዳመይቲ መዓልቲ ምስ ፕሎቶን ምስ ቀዳመይቲ ግሩባ ክኣቱ ክኢላ ማለት እዩ። ኣብ ካልኣይቲ ስቴጅ ድማ ሃዲመ ናይ ልቢ ትግራይ ምስ መጻኹ ኣብ መንጎ ክትሕውሰና ክኢላ ማለት እዩ። ኣብ እምባደርሆ ማለት እዩ። ካብኣ ተሓዊሰ ሮቤል ዝበሃል ተጻዋታይ ከናቱ ካልኣይ ደረጃ ሒዘ ወፂኣ ማለት እዩ። ኣብ ናይ መንደፈራ ነበረ ጸወታ ድማ መበል ኣብ ቶፕ 10 ዝኣተኹሉ ጸወታ እዩ ነይሩ። ማለት ብምኽንያት ምብልሻው ሳይክል ካብተን ስቴጃት ከኽስረን ክኢላ ማለት እዩ። ኣብ ታይም ትራያል ድማ ሳልሳይ ደረጃ ሒዘ ክወፅእ ክኢላ ማለት እዩ። እንደገና እዛ ናይ ሎማዓንቲ መወዳእታ ሰንበት ድማ እዛ ነበረት ማልያ ክዕቀባ ኢለ ደቂ ጋንታይ ኩሎም ኣብ መስዋእቲ ከፊሎምለይ፣ ጽቡቕ ድማ ክዕቀባ ነዛ 2023 ድማ ክዕወት ክኢላ ማለት እዩ። ሕራይ ኤስሮም፣ ኣብ ኩለን እዘን መድረኻት ዝተኻየዳ ዕዉት ናይ መድረኽ ክትከውን እኳ ዋላ ብቕዓት እንተነበረካ፣ ብዝተፈላለዩ ምኽንያት ግን ንጉጅለ ገዲፍካያ ኣብ ትኸደሉ መጥቃዕቲ ጌርካ ብልሽት ብሽግለታ የጋጥመካ ነይሩ። እንተኾነ ግን ግዜኻ ዓቂብካ ምስ ግሩፕ እንዳኣተኻ ንዝነበረካ ግዜ ብምዕቃብ ብውህሉል ግዜ ሻምፒዮን ኮንካ ኣለኻ። እስከ እንታይ ዓይነት ምድላው ኢኹም ትገብሩ? ጋንታ ኤሪተል ከመይ እያ ኣተሓዝኣ? ትሬን ዝገብርናሉ ማለት እዩ። ዓመት ሙሉእ መጀመርታ ኣብ ሳይክል ወሪድና ነርና ማለት እዩ። ብምኽንያት ናሽናል ሰርቪስ ግቡእና ክንፍጽም ማለት እዩ። ካብኡ ተመሊስና ብርቱዕ ትሬን ነርና፣ ጽቡቕ ትሬን ንሰርሕ ነርና። በዚ ዝሃበና ኣሰልጣኝና ሜሮን ኣማኑኤል ናብዚ ጽቡቕ ደረጃ ክንበጽሕ ክኢልና ማለት እዩ። ቀጺለ እውን ኩሎም ደቂ ጋንታ ዓቢ መስዋእቲ እዮም ከፊሎም ነታ ናይ ጋንታ ናይ ውልቂ ንክትመጽእ ማለት እዩ። ኣብዛ ናይ መወዳእታ ሰንበት ኢና ነታ ናይ ጋንታ ኣብ ማእከሎ ድማ ክንከስራ ክኢልና ማለት እዩ። ብምኽንያት ሳይክል ምብልሻው ድማ ኣብዛ ናይ መወዳእታ ስቴጅ ሰለስተ ዝኣክል ብሽክለታ ኣባላሸ ማለት እዩ። ኣብኡ እቶም ደቂ ጋንታይ ግዜ ክኸስሩ ክኢሎም ማለት እዩ። ብኸምኡ እታ ናይ ጋንታ ክንከስራ ክኢልና ማለት እዩ። እምበር ስጋብ ኣብዚ መወዳእታ ኣውሒስናዮ ነበርና። ኣብ ሰለስቲኡ ዲቪዥን ኤሪተል ቀዳመይቲ ነይራ ማለት እዩ። በቲ ዝሃበና ኣሰልጣኝና ድማ ንዕወተሉ ነርና ማለት እዩ። በዚ ምኽንያት እዚ ሜሮን ኣማኑኤል ከመስግኖ እፈቱ። ከም ካልኣይ ወላዲየ እዩ ዝብሎ፣ ዘዕብየኒ ዘሎ ንሱ እዩ ማለት እዩ። ቴንኪ ክብሎ ደሊ በዚ ምኽንያት እዚ ማለት እዩ። ሕራይ ኤስሮም፣ ገና ወዲ 17 ዓመት መንእሰይ ኢኻ ዘለኻ፣ ጁኒየር ተቐዳዳማይ። ብሕጂ እውን ሓንቲ ዓመት ኣብ ጁኒየር ክትጸንሕ ኢኻ። ንመጻኢ ሃገራዊት ጋንታ ኤርትራ ካባኻ እንታይ ትጽቢተ? ማለት ኣብ ዝለዓለ ደረጃ ስም ሃገረይን ሽመይን ከጸውዕ ዓቢ ትጽቢት ኣለኒ ማለት እዩ። ጽቡቕ ኣብ ዝለዓለ ደረጃ ስመይን ስም ሃገረይን ልዕል ከብል ድማ እዚ ትጽቢት ኣለኒ ማለት እዩ። ቀንዲ ናትካ እስከ ኤስሮም፣ ኣብ ምንታይ ኢኻ ትድምዕ? ኣብ ኩሉ ክትሽለም ኣብ ፖድየም ክትድይብ ኢኻ ንሪኤካ እሞ፣ ቀንዲ ናትካ ፊልድ እንታይ እዩ? ፊልድ ናተይ ዓቐብን ታይም ትራያልን እዩ። ዝያዳ ድማ ስፕሪንት እኳ ኣይትስእን እየ፣ ግን ብዝኾነ ምኽንያት ተጸጊዐ፣ ምስ ዝኾነ ገለ ተጸጊዐ ምጽእ ነይረ ማለት እዩ። እምበር ኣብቲ ቀንዲ ፊልደይ ታይም ትራያል ኤንድ ዓቐብ ማለት እዩ፣ ክላይምበር ማለት እዩ። እሰን እየን እተን ፊልደይ ማለት እዩ። ሕራይ ኤስሮም፣ እስከ ሕጂ ሻምፒዮን 2023 ኮይንካ ኣለኻ። መጻኢ መደባትካ እንታይ ይመስል? ማለት ኣብ ዝለዓለ ደረጃ ክበጽሕ ማለት እዩ። ሽመይን ሽም ሃገረይን ከጸውዕ፣ ኣብ ጽቡቕ ደረጃታት ዓወታት ድማ ከመዝግብ ማለት እዩ። እዚ እቲ ኣጀንዳ ናይ ቅድሚት ሰሪዐ ዘለኹ ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።